حراي كورات تختاتلتي كمي أمسيكم كمي وعيلكم نايلومي مدبنا أنتوي نيتورك أشجيرونا نيرو بنيتورك زقدفنايو حبريتاتات نيرو السو نباخاتكم كنبلو إنا مالتي زوم حبريتاتنا أمريكا عاد عبي اوبريشن جيره الى بقى تساقل قلو تزارب زلا اوبريشن تتسمعو مسحقيو بتقال دما ناي دونالد ترامب مخاري انتاي يلو كنحبركم هنا بتقال دما ناي ناتانياهو ناي 30 عامت وطن انتاي نيرو زبلن ناي ناي قدماي مينستر كواتار انتايلون كالوتن حبريتاتات نباخاتكم كنبلوينا ترامب دما ناب سبيدالي اتيولو يبالالو سلازي اذن كله حبريتاتات نباخاتكم كنبلوينا حنتي مسحق دما اب تويتر تلطفالا اساون نباخاتكم كنبلينا كبره تختاتلتي حجي نابتي مدبنا كنكيدينا ناي أمريكا حيلي أير متقعتتي جيريو زبالتو حيات أوبريشن بوتادراوي استراتيجي لا استزاربتو ناي دنش ستوري ناي دنش ستور هاريما ويدما ناي دنش مخزن هاريما عبي ناي ميسائل مأكبي هاريما تبلا لا دنش هاريما مالتي زي بتعمي كابت زسحقني قلت زبلني حبريتايو بطعمي حبريتا سيقوني كورة تقتاتلتي معناتهم ازي دندش كمان ابي كمزولو زي فلتو زخلو تكنولوجي زخلو معبالن لنا زبلو زخلو ناي موساد سي اي سللتي لونا زبلو سبات مخزن ناي دنش هاريمام كال زربا خزارو كله عالم مسحق جيرو مالو تخال اخر حكمنا والتر ريد حدا كابتم فلوطات وتعدرا هوسبيتال امريكايو صبق زينا كمت زحبرو دونالد ترامب نابت هوسبيتال اتيو كمزلون زي حكمنو بمشتر تتاحيزو همزلو تحبيرو له مالتي ترامب بتعمي تاشميلو سمبادون اتيو ولو هذا سنبادة بزح نجر كمص يخيليو أب مصايا خندرينا تخلي سمين كوريا ن أمريكا زسق هذا موتر ميسايل فتينا لا سمين كوريا كساب أمريكا كبس هزقل ميسايل أقمي زأبي حدش تكنولوجي درق ندادي سوليد فيول زتكم موتر كم زفتنت أفليت على زي كلتشحن عمشتميتن كيلو نيوتن ناي مدفع حيل زلويو هذا شيء تشعتميتن 7 كيلو نيوتن موتر زل على بلجا زلو تباهيلو له أمريكا كسب أمريكا بزحو متقعت خفصم زغل كم زغنا تحبيرو له ات خال ادما ناي دونالد ترامب امخاري ديفيد ساكس زباليو ناي امريكا زخينات بقلطف تطو كتبلو وي سعيره اللخويلا اوجا كتطو كتبل وي دما سقيلا كتنسحب على ازن تزي جراجن نيران سقيلا زي ربع نجر دنش كوميدره سئلتات تهرم تدا خوينا حدغنيايو دحراي اب ساعات تتاكيبو زولو ساعاتات تدا تهريمو امريكا يكونن بمولو عالم اب شكر كاتيو قداميت دما امريكا اب شكر كم تاعتو حابيرولو سلازي از خوينات قدم وردت منصو تطو ابلو كبل افريطو له مالتي افريطو له مالتي سلازي زي حجي زغبر زلو
ናይ ኣሜሪካ ፀቕጢ ትራምፕ ካብቲ ዘሎ ናይ ጥዕና ሽግርን ዕድሚኡን ተላዒልካ ድማ ካልእ ነገራት ከይበፅሖ ስግኣት ተገይሩሎ ማለት እዩ ተቐዳማይ ምናልባሽ ኣብቲ ኮማ ከይኣቱ ስግኣት ተገይሩሎ ኮማ እንተደኣትዩ ሽግር እዩ ትራምፕ ስለዚ እዚ ምኽሪ እንተዝሰምዕ ዝሓሾ ይመስለኒ እቲ ካልእ ናይ ኳታር ቀዳማይ ሚኒስትር ሎሚ ሓንቲ ነገር ኣውፅኡሎ እሱን እንታይ ኢሉ እዚ ውግእ ኢራን ተጠቃሚት ኣይኮነትን እያ ኣሜሪካ ተጠቃሚት ኣይኮነትን እያ ተጠቃሚ ሓደ ሰብ እዩ ስለዚ እዚ ውግእ ጠጠው ክብል ኣለዎ ክብል ሓቢሩሎ ማለት እዩ ያው ሽም ኣይጠቐሰን እቲ ተጠቃሚ ቤንያሚን ናታንያሁ ዝፍሉጥ እዩ ቤንያሚን ናታንያሁ ብትክክል ድማ እዚ ውግእ እሱ ክጥቀሞ ተጠቂሙሉ ኣሎ ቀዳማይ ኢራን ድኽምቲ ንምግባር ካልኣይ ኣብቲ ከባቢ ዘሎ ሃብቲ ክዓኑ እዩ ዝደሊ ስለዚ ኢራን ኣብቲ ከባቢ ዘሎ ሃብትታት ያንያቶ እሱ ተዓዋቲ እዩ ዝኸውን እዚ ንፁሩን ርኡዩን እዩ እዚ ንፁሩን ርኡዩን እዩ ሕራይ ናብቲ ሕጂ ናታንያሁ ቅድም ኺድ ናታንያሁ ቅድሚ 30 ዓመት ኣብ ዝፀሓፎ መፅሓፍ እዩ እዚኦም 7 ሃገራት ወይ ክፀንቱ ኣለዎም ወይ ክዓንው ኣለዎም ኢሉ ብሽም ዝርዝር ዝጠቐሶም ሃገራት ኣለዉ ከይሓፈረ ሓነኸ እዩ ኣብ ቅድሚ 30 ዓመት ኣብ ዝፀሓፎ መፅሓፍ ከምዚ ኢሉ ዝፀሓፎ ማለት እዩ እቲ ቀዳማይ ፍልስጤን ሙሉእ ለሙሉእ ክጠፍኡ ኣለዎም ወይ ድማ ኣብ ዘይትስእሉ ደረጃ ጌርካ ተኣዘዝትን ተለኣኽትን ምግባር እዚ ፈተነ ገይሩ ውፅኢታዊ ከይኮነ ብዙሕ ሓይለ ሰራዊት ክትስእን ዝገበረ ኦፕሬሽን ጀሚሩ ንነዊሕ ግዜ ፈቲኑ ዘይከኣለ ሕጂ ንነብሱ ናይ ሰራዊት ሕፅረት ገጢምዎ ኣሎ እቲ ካልኣይ ዒራቅ እያ ዒራቅ ብናይ ባሓቂ ዓንያ ነይራ ሕጂ ንክልተ ተመቂላ ኣላ ስለዚ ኣብ ዒራቅ ዕውት ዝኾነ ስራሕ ሰሪሑ ኣሎ እታ ስልሳይ ሊብያ እያ ሊብያ እውን ንክልተ ተመቂላ ኣላ ንክልተ ተመቂላ ሕጂ መንግስቲ የብላ ገለ የብላ ዘርሞ ኮይና ኣላ ኣብኡን ተዓዊቱ ኣሎ ኣብ ፍልስጤን እውን ዳርጋ ብዙሕ ህዝቢ ቀቲሉ ኣሎ ካብ ናቱ ሰራዊቱን ዳርጋ 75% ዝኸውን ሰራዊት ስኢኑ ኣሎ ኣብ ሶርያውን ሶርያ ሕጂ ምናልባሽ ዘሎ መራሒ እንተዳልዒልዋ ፅቡቅ እዩ ኣብ ሶርያውን ሓያል ዝኾነ ዕንወት በፂሑ ኣሎ ሕጂ እውን ዘሎ መራሒ ብዙሕ ክልከላ ገይሩ ኣሎ ክሳብ ደማስቅ ቁሩብተይ ከባቢ ዘለው ቦታታት ሒዝዎ ኣሎ እሱ ኣብቲ ቦታታት ምንም ዓይነት ወታደራዊ እንታይ ሽሙ ከይግበር ገይሩ ኣሎ ሶርያውን ፍርቂ ተዓዊቱ ኣሎ ኣብ ሊባኖስ ዳርጋ 50-50 እዩ እንታይ ሽሙ ኣሎ ኣብ ሱዳን ሓሲብዎ ዝነበረ ግን ፈሺል እዩ ሕጂ ፈሺል እዩ እቲ ሓሲብዎ ዝነበረ ኣይሰለጠሉን ሕጂ ኣብ መጨረሻ ኢራን ጀሚሩ ኣሎ ስለዚ ኣብቲ መፅሓፉ እዞም 7 ሃገራት ፍልስጤን ኢራቅ ሊብያ ሶርያ ሱዳን ኢራን እዚኦም 7 ሃገራት ወይ ክፅንቱ ኣለዎም ወይ ድማ በቃ ዓንዮም ምንም ነገር ኣብ ዘይገብሩሉ ደረጃ ክንገብር ኣለና ብምባል ሒዝዎ መፅኡ ዝነበረ ካብ ቅድሚ 30 ዓመት ፅሒፍዎ ዝነበረ ሕጂ እንዳፈፀመው ዘሎ ሕጂ እታ ናይ መጨረሻ ሃገር እዚኣ ሱዳን ፈሺል እዩ ምክንያቱም ንሱዳን ንምብታን እዩ እቲ ከይዲ ነይሩ ሱዳን በቲንካ خلاص ኣብታ ሃገር ሰላም የለ መንግስቲ የለ ካብታ ሃገር ተበጊስካ ኣብቲ ገማግም ቀይሮ ሓደ ዘሎ ሽግራት ምፍጣር እዩ ሓሲብዎ ዝነበረ ናታንያሁ ግን ንፉዓት መራሕቲ ኣብቲ ከባቢ ስለ ዝነበሩ ነዚ ነገር ቀልጢፎም ኣልዮሞ ማለት እዩ ስለዚ እዚ
ናይ እስራኤል ናይ ናታንያሆ ውጥን ቅድሚ 30 ዓመት ሓሲብዎ ዝነበረ ውጥን እዩ ኣብ ኢራን ምስ በጽሐ ግን ኣብ ልዕሊ እስራኤል ዝግበር ዘሎ ግብረ መልሲ ካብቲ ኣብ ልዕሊ ኢራን ዝበጽሐ ዕንወት ንላዕሊ ኮይኑ ኢራን ወተሃደራዊ ኣጽዋራታ ኣብ ትሕቲ መሬት እያ ጌራቶ ስለዚ ሓደ ወተሃደራዊ ኣጽዋራታ ዝተሃረመ ወይ ድማ ዝተጎድአላ የለን ሕጂ እሳቶም እንታይ ይብሉ ኣለዉ ሃሪምና ነርና ሕጂ ከም ብሓዲሽ ሰሪሓ ከም ብሓዲሻት ትኩስ ዝብል ሓደ ዘይርብሕ ፕሮፓጋንዳ ጀሚሮም ነይሮም ተቀባልነት ኣይረኸበን ሓደ ኣጽዋራ ኣይተሃረመን ናይ እስራኤል ግን ብሙሉእ ዓንዩ ብሙሉእ ናይ ፀረ ሚሳኤል ብሙሉእ ዓንዩ ራዳራት ዓንዩ ወተሃደራዊ ቦታታት ዓንዩ ፋብሪካታት ዓንዮም ኩሉ ነገር ዓንዩ ኣብ እስራኤል ክትዕኑ ዝኸደት እስራኤል ባዕላ ዓንያ ኣላ እቲ ሰራዊታ ናይ ምብታን ሓደጋ ከም ዝበጽሖ ናይ እስራኤል ኢታማዦር ሹም ተዛሪቡ ኣሎ ናይ እስራኤል ተቃዋሚ ድማ ህዝቢ ክብተን እዩ እንዳበለ ይዛረብ ኣሎ እስራኤላውያን ብዝረኸቦ መንገዲ ይወፁ ኣለዉ ናይ 12 መዓልቲ ውግእ ወፂኦም እዮም ሕጂ ድማ ኣብዚ ውግእ ድማ ይወፁ ኣለዉ ኣብ 33 መዓልቲ ኢራን ንክልቲኦም ሃገራት ኣንበርኪኻ ኣሜሪካ ንኣሜሪካ ولا حنت لا حيال تبهال زنبرت أمريكا ولا حنت نقدر كتكبر هاي تخيلنا أمريكا بحيل عيارات مكح زنبرت عياراتها بملء عينين دروناتها عينين ناي وق مراقبة عينين ناي ندادي زملاء عينين رادارات ناي ساتلايت ناي كوميونيكيشن بملو عينين سلزي ناتانيا حاسبوا زنبرة كابتم شعاته ኣብቲ መጨረሻ በጽሒ ነይሩ ሓቂ ምዝራብ ኣብቲ መጨረሻ ግን ኩሉ ነገር ተበላሽዎ ሕጂ ኣብ ዓብይ ኣቕልጽበትን ሽግርን ኣትዩሎ እዚ ድማ ኣብ ቀጻሊ እንታይ ዓይነት ውጽኢት ከምጽእ ከም ዝኾነ ብሓባር ክንርኤና እዚ ሽግር ግን ንህዝቢ ኣሜሪካን ንህዝቢ እስራኤልን ዝተረፍ እምበረ እዚኦም ገበነኛታት ካድሞ ወይ ድማ ክእሰሩ ክእሉ እዮም ግን ነቲ ህዝብስ ኣብ ዘይኸውን ፈተና ይእትየሞ ክኸዱ ከም ዝኾነ ተሓቢሩ ሎ ናታንያሁ ቅድሚ 30 ዓመት ዝፅሓፎ መጽሓፍ ከይሓነኸ ከይሓሸን ከይታሽሙ ከይበለ እዚኦም ሃገራት ክጠፍኡ ኣለዎም ወይ ድማ ኣብ ትሕቲ መሬት ክቕበሩ ኣለዎም ኢሉ ብዕሊ ሓሲብዎ ዝነበረ እዩ እዚ ድማ ፈሺሉ ኣሎ ኩብራ ተኸታተልቲ ናይ ሎሚ መደብና ነዚ መስል ስለተኸታተልኩምኒ ይቐኒየለይ ምሸት ብካደ መደብ ይረኸበና ሰላም ዓሉ ቻው ቻው